እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሙን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 15 ሓምለ መደብና መጀመርያ ዜና ክቐርብ እዩ። ቀጺልና ኣብ ዝሓለፈ ቅንያት ኣብ ዝተገብረ ጽምብል ህግደፍ ኣብ ቦሎኛ ዝተሳተፈ ዜጋ ዝለኣኸልና መልእኽቲ ክነብበልኩም ኢና። ኣብ መወዳእታ ሓውኻ ኣበይ ኣሎ ብዝብል ኣብ ዝሓለፈ ወርሒ ብኣርባዕተ ካህናት ካቶሊካዊት ቤተ ክርስቲያን ዝተዘርግሐ መልእኽቲ ደጊምና መደብና ክንድምድም ኢና። ሰናይ ምክትታል ይግበረልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ኤርትራ ዘሎ ስርዓት ብፍርሕን ራዕድን ዝተዋሕጠ ምዃኑ ተገሊጹ። ካናዳን ኩወይትን ብምኽንያት ኤርትራውያን ክኸፍልዎ ዝግደዱ 2% ቀረጽ ቤት ጽሕፈት ቆንስላዊ ጉዳያት ኤርትራ ክዕጾ ከም ዝኽእል ኣጠንቂቐን። ዝርዝር ዜና። ዴቪድ ቦትዚኒ ዝተባህለ ተመራማሪ ኣብ ኤርትራ ዘሎ ስርዓት ብፍርሕን ራዕድን ዝተዋሕጠ እዩ ክብል ምስ JOL ፕሬስ ዝተባህለ ማዕከን ዜና ኣብ ዝገበሮ ቃለ መሕትት ገሊጹ። ቦትዚኒ እቲ ኣብ ኤርትራ ዘሎ ስርዓት ነታ ሃገር ብኸምቲ ኣብ ግዜ ቃልሲ ዝነበረ ወተሃደራዊ ኣመሓዳድራ ከም ዝመርሓ ዘሎ፣ እቲ ስርዓት ተቃውሞ ንምዕፋን ብዘለዎ ክቱር ድልየት ዝተላዕለ ናብ ብፍርሕን ጭንቀትን ዝተዋሕጠ ስርዓት ከም ዝተቐየረ ገሊጹ። ብሰሪ እዚ ፍርሕን ራዕድን ድማ ንዜጋታት እታ ሃገር ኣብ ደረት ኣልቦ ሃገራዊ ኣገልግሎት ጸሚድዎም ከም ዝርከብን ካብዚ ንምህዳም ኤርትራውያን ብብዝሒ ናብ ስደት የምርሑ ከም ዘለውን ጠቒሱ። እቲ ግዱድ ሃገራዊ ኣገልግሎት ከም ግዱድ ስራሕ ወይ ባርነት ክጥቀስ ከም ዝከኣል እውን ወሲኹ ገሊጹ። ካብ 2004 ኣትሒዙ 2000 ክሳብ 4000 ዝኾኑ ኤርትራውያን ናብ ጎረባብቲ ሃገራት ከም ዝስደዱ ዘመልክቱ ጸብጻባት ላዕለዋይ ኮሚሽነር ስደተኛታት ጠቒሱ፣ ብተወሳኺ ኣብቲ ሃገር ዝኾነ ዓይነት ውዱብ ተቃውሞ ከም ዘየለ፣ ፖለቲካዊ ናጽነት ዜጋታት ብኸቢድ ተዓቢሱ ከም ዘሎ ገሊጹ። ንኣብ ኤርትራ ዘሎ ኩነታት ሰብኣዊ መሰላት ኣመልኪታ ፍልይቲ ልእኽቲ ወይዘሮ ሺላ ኪታ ሩት ኣብ ዝሓለፈ ወርሒ ናብ ባይቶ ሰብኣዊ መሰላት ኣብ ዘቕረበቶ ጸብጻብ፣ ቀንዲ ምኽንያት ስደት ኤርትራውያን ደረት ኣልቦ ግዱድ ዕስክርና ምዃኑ ምግላጻ ይዝከር። ዴቪድ ቦትዚኒ ተመራማሪ ስነ ሰብን ታሪኽን ኤርትራ ኮይኑ፣ ኣብ ከተማ ኒውዮርክ ኣብ The Graduate Center of the City University of New York ወይ CUNY ኣብ ምምሃር ይርከብ። ካናዳን ኩወይትን ብምኽንያት ኤርትራውያን ክኸፍልዎ ዝግደዱ 2% ቀረጽ፣ ቤት ጽሕፈት ቆንስላዊ ጉዳያት ኤርትራ ክዕጾ ከም ዝኽእል ኣጠንቂቐን ክብል ጊስካ ኣፍሪካ ዝተባህለ ኣገልግሎት ዜና ኣፍሊጡ። ሚኒስትር ወጻኢ ጉዳያት ካናዳ ጆን ቤርድ፣ ኤርትራ ነቲ ኣብ ካናዳ ካብ ዝርከቡ ኤርትራውያን ካብ ወርሓዊ እቶቶም እትእክቦ 2% ቀረጽ ደው እንተዘየቢላቶ፣ ቤት ጽሕፈት ቆንስላዊ ጉዳያት እታ ሃገር ንኽዕጾ ትእዛዝ ከመሓላልፍ ምዃኑ እቲ ዜና ብተወሳኺ ኣፍሊጡ። እቲ መልእኽቲ ድሮ ተላኢኹ ከም ዘሎ፣ እቲ ናይ ምዕጻው ስጉምቲ ግን መዓስ ተግባራዊ ከም ዝኸውን ኣይተጠቕሰን። እዚ ከምዚ ኢሉ እንከሎ፣ መንግስቲ ኩወይት ተመሳሳሊ መጠንቀቕታ ናብ ቆንስላዊ ጉዳያት ኤርትራ ከም ዝለኣኸ እቲ ዜና ኣፍሊጡ። ኣብ መግለጺ ሚኒስትሪ ወጻኢ ጉዳያት ኩወይት፣ ኤርትራ ነቲ ካብ ኣብ ኩወይት ዝርከቡ ኤርትራውያን ዝእክቦ 2% ቀረጽ ደው ከብሎ ከም ዝግባእን፣ እዚ ተግባራት ቆንስላዊ ጉዳያት ነቲ ብባይቶ ጸጥታ ውድብ ሕቡራት ሃገራት ኣብ እማመ ቁጽሪ 2023 ናይ 2011 ኣብ ልዕሊ ኤርትራ ዝተወሰነ ማዕቀብ ዝጥሕስ ምዃኑ ኣብ መግለጺኡ ከም ዝጠቐሰ እቲ ዜና ሓቢሩ። ባይቶ ጸጥታ ውድብ ሕቡራት ሃገራት ኣብ ዘመሓላለፎ ማዕቀብ፣ መንግስቲ ኤርትራ ነቲ ካብ ኣብ ወጻኢ ሃገር ዝርከቡ ዜጋታቱ ዝእክቦ ቀረጽ ንኣልሸባብን ካልኦት ርግኣት ዞባ ቀርኒ ኣፍሪቃ ዝዘርጉ ሓይልታትን ከም ዘውዕሎ፣ ነፍሲ ወከፍ ሃገር ከኣ ነዚ እማመ ናይ ምትግባር ሓላፍነት ከም ዘለዋ ምጥቃሱ ይዝከር። ክቡራት ተኸታተልቲ፣ ንሎሚ ዝተዳለወ ዜና እዚ እዩ ነይሩ። እዚ ድምፂ መድረኽ ኤርትራውያን እዩ። ናብ ሬድዮ ድምፂ መድረኽ ኤርትራውያን ኣቐዲመ ሰላምታ የቕርበልኩም። ቀጺለ ኣነ ነዚ መልእኽቲ እዚ ክልእኽ ሕልናይ ስለ ዝገደደኒ እየ ዝሰደልኩም ዘለኹ እምበር፣ ናይ ምጽሓፍ ይኹን ናይ ዘረባ ዓቕምን ክእለትን ሃልዩኒ ኣይኮነን። ካብኡ ናብኡ እኳ ኣብ ምንባብን ምስማዕን ይሓይሽ። ኣነ ካብ ቀደም ኣትሒዘ ኣባል ሓፋሽ ውድባት ህዝባዊ ግንባር እየ። ክሳብ ሕጂ ኸኣ፣ ወላ እኳ ባዕለይ ብዓይነይ ዝሪኦን ብእዝነይ ዝሰምዖን ብዙሕ ባህ ዘየብል ጌጋታት እንተነበረ፣ ነዛ ነብሰይ፣ ያእ፣ ጸጊምዎም እዩ እምበር ከዕርይዎ እዮም፣ ጸላእቲ በዚሖሞም እዮም እምበር ከመሓይሽዎ እዮም እናበልኩ፣ ወላ ትንፈር እምበር ጤልያ ብዝዓይነቱ እምነት እዩ ጸኒሑኒ። ርሓ ሓሊፈስ ምስ ኣዕሩኽተይን ቤተሰበይን እውን ክሳብ ዘለፋን ምህዳድን የዘውትር ነይረ እየ። ከምኡ ስለ ዝኾነ ኸኣ ናይ 40 ዓመት ናይ ቦሎኛ መዘከርታ ከም ዘሎ ምስ ተነገርኩ፣ ኣብቲ በዓል ክሳተፍ ክሸባሸብ ቀንየ፣ ከም ሰበይ ከኣ ተሳቲፈ። እንተኾነ፣ ኣብቲ በዓል ምስ ተሳተፍኩን ነቲ ሃዋህውን ተቓወምቲ ዘቃልሕዎ ዝነበሩ ምሕጽንታን መልእኽትን ምስ ሰማዕኩ፣ ከመይ እግረይ ትሰበር ኢለ ተጣዒሰ። ኩሉ ነገር ገሪሙኒ ምስ ነብሰይ ተባኢሰ። ብትኽ ምባል እየ ስኢነያ እምበር፣ ኩሉ ነገር ኣጽሊኡኒ እዩ ጸኒሑ። ንበዓል ባይናክን ደሱን ሃንጀማን ብሓደጋ ዝዓረፉሉ ግዜ ኣብ ዓዲ ነይረ። ሽዑ ሬሳ ኣቐሚጦም ኣብ ሳሕል ክስዕስዑ ምስ ረኣኽዎም ክዒበዮም እየ። ይዝከረኒ ሽዑ እቲ ጓይላስ ድሕሪ ሓዘንን ደበስን ዘይገብርዎ ምስ በልኩ፣ ኣደይ፣ ኣንታ እዚኣቶም ዛርቲ እንድዮም፣ ጓይላን ዳንኬራን እዮም ዝፈትዉ ኢላትኒ። ወላዲተይ ምሒር ጸሎተኛ ብምዃና፣ ጓይላን ዳንኬራን ስለ ዘይትፈቱ፣ ንመንግስትና ኣየ እዚ መንግስተ ጓይላ እያ ትብሎ ነይራ። ንኹሉ ዘኪረ ከይተፈለጠኒ ኣብ ሓሳብ ጥሒለ። በየን ከም ዝጅምሮ እኳ ጠፊኡኒ። ናይ ብሓቂ ደንጽዩኒ። ካብ ሓሳበይ ነቒሐ ቁሊሕ እንተበልኩ፣ እዛ ኹላ በዓልቲ ስልጣን ትበሃል ኣብ ቅድሚት ተራዕሪዓ። ምስ ወዲ ዓርከይን ጓል ሓትነይን እየ ነይረ። ግን ሰለስቴና ምብታኽ ኢና ስኢንና እምበር፣ ዳርጋ ጸሊእናዮም ኢና። ነቲ ብጥቓይ ዝነበረ ዓርከይ ከኣ ድምጸይ ኣትሕት ኣቢለ፣ ኣንታ እዚኣቶም ደኣ በተን ሓራት ዝበሃላ ኣውቶቡሳት ድዮም መጺኦም? ዓዲ ደኣ ንመን ገዲፎማ? ክብል ሓቲተዮ። ንሱ ኸኣ ትቕብል ኣቢሉ፣ እኒ ስብሓት እኮ ተሪፎም ኣለዉ በለኒ። ሽዑ ዘመደ ተቐልቀለ እሞ፣ እታ ኩሉ ግዜ እነጨርቀላ ተዘኪራትኒ ብሰሓቕ ክርትም በልኩ። ዓርከይ ቁልሕ ኢሉ ጠመተኒ እሞ፣ ኢሂታ፣ እዚኦም እዮም ዓዲ ገጥ ኣቢሎማ ዘለዉ ከይብለካ ዲኻ? በለኒ እሞ፣ ጓል ሓትነይ ኣስዕብ ኣቢላ፣ ኦይ፣ ወዲ ኣፎም ጻዕዳ ደኣ እምበር፣ እዚኦም ደኣ እንታይ ገበርቲ? በለት። ወይ ዓርከይ ኸኣ ትቕብል ኣቢሉ፣ ኣይ እዚኦምስ መሳርሕቱ እንድዮም እንተበላ፣ ያያ፣ እቶም ቀንዲ መሳርሕቱስ ኣብኡ ምስኡ እዮም ዘለዉ በለትና። ብጽሑፍ ደኣ ኣይከኣልክዎን እምበር፣ ብኣካል ረኺበ እንተዘዕልለኩም ብዙሕ እዩ ጉዱ። ኣብ መንጎ ዕላልና ወዮ ዓርከይ፣ ኣንታ እዛ ዓዲ ርኢኻያ ዶ? እዛ ኹላ በቲ ሊብያ ዝመጸት መንእሰይ ኣብ ፈቐዶ ኣንጎሎ ተጸጊዓ። ኣንታ እንታይ እዩ ዝግበሮ? እቲ ዓድስ እምበር ዶ ሰብ ክተርፎ እዩ? በለኒ። ቅድሚ 3 ወርሒ ዓዲ በጺሐ ስለ ዝነበርኩ። ኣንታ ኣብኡ እውን ሰብስ መሊኡ እዩ። ሰብ መሊኡ፣ ዘረባ መሊኡ፣ ዝብላዕ እዩ ዘየሎ እምበር በለኒ። ሓቁ፣ ሓቁ እዩ። እቶም ተቓውሞ ክብልዎ ኢና ዘይንቕበሎ እምበር፣ ኣብ ዓዲ ደኣ እንታይ ከሎ? ልቸ የሎ፣ ማይ ጎደሎ፣ እኽልን ዕዳጋን ክቡር። ዝኾነ ኮይኑ ባዕሉ የርህወሉ ፈጣሪ በልኩ ብልበይ። ብድሕሪኡ ብየማነ ማንኪ ሰሚናር ሰሚናር ተባህለ እሞ፣ ገለ ቁሩብ ተስፋ ዝህብ ቁም ነገር እንተሰማዕና ጽን በልና። ወዮ ቅድሚ ሕጂ ብዛዕባ ቅዋምን ካልእን ዝበሎ፣ ሕጂ ብኸመይ ክገልጾ እዩ ዝብል ሓሳብ ኣብ ሓንጎለይ ጠበሽ በለኒ። እንታይ እሞ፣ ዘረብኡ ከም ቀደሙ ወላ ሓደ ቅንጣብ ሓድሽ ነገር ዘይብሉ። ሎምስ ሓቂ ሓይሽ ጸሊኤዮ። ክሰምዖ ዓቕሊ ስእን። ግልብጥ ኢለ ንወዮ ዓርከይን ጓል ሓትነይን፣ ኣንታ እዚኣቶም ክልተ መልሓስ ከዛርቡና እዮም በልክዎም እሞ፣ ወያ ጓል ሓትነይ፣ ፖለቲካ ከምኡ እዩ በለትና። ደንጽዩኒ፣ ኣንቲ እንታይ ኢኺ ትብሊ? ክልተ መልሓስ ምዝራብ ፖለቲካ እንተኾይኑ፣ ሽሙስ ፖለቲካና ኣይግበሮ። እቲ ቀደም ናይ ውድብና ፖለቲካ ከምኡ ኣይነበረን። እቶም ተቓውሞ እዮም እናሓሰዉ ዘደናግሩና ዘለዉ እናበልና ውሑድ ዶ ተዓሺና? ፖለቲካ ሎም ዘበንሲ ኣይግድን ተበሃሃልና። ወይ ዓርከይ ኣብ እዝነይ ልግብ ኢሉ፣ እንታይ እሞ ክግበር፣ ውድብካ ኣብ እኒ ዝህበይ ሽልቡ ወዲቓ። ኣንታ እዚኣቶምስ ፖለቲካ ይበልዎ ወላ ካልእ፣ እቲ ግምጥል ግምጥል ለሚዶሞ እዮም። ንዓና ዝለከሙና ገደደ። መስሓቕ ሸራፋት ኮይና፣ ንወዮ ንንዕቖም ዝነበርና ተቓውሞ ደፊርና ምጥማቶም ከም እንስእን ገይሮምና። ሎምስ ክንስቀቕ እኳ ጀሚርና በለኒ። ክንሕጎስ ኢልና ዝመጻእና በብቑሩብ እናቐዘዝና መጻና። ኣብ ልዕሊ ሬሳ ሳዕስዒት ነውሪ፣ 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 ዲክታቶር ይተኣለ፣ ምልኪ ይፍረስ፣ ሕጊ ይንገስ ዝብል ጭርሖ እቶም ተቓውሞ ኸኣ ኣየቕሰነናን። ኣብዚኣስ ሕማቕ ገይሮም ለኪሞምና። ንነብሰይ ወቐስኩዋ። ጓል ሓትነይ፣ ኣቱም ንኺድ ንሳዕስዕ ሹሽ ንበል በለትና፣ ቀዘዝ መዘዝ ክንብል ምስ ረኣየትና። ኣንቲ ተኣለይ ግዳ፣ ጢል ጢል ኣይትበሊ ኣዋርቕ ክስእሉ ከይልክሙና፣ ሕፍረትና ንኽተት ብምባል ስሒበ ኮፍ ኣበልኩዋ። መዳመቒ ያኤ ተረኺቡለይ ከኣ ኣብ ቦሎኛ ብስክሪን ናይ ኣስመራ ፌስቲቫል ከርእዩና ጀመሩ። ሽዑ እሞ ግደፎ፣ ጎረሮይ ሕንቕ ሕንቕ በለኒ። ዝዛረቦ እውን ኣይዝከረንን ዝነበረ። እቶም ናይ ዓዲ ሓቅኹም ንስኹም ጥዒሙኩም ሸንዳሕዳሕ ትብሉ ኣለኹም ክብሉና ተራእዩኒ፣ ነቲ ዓርከይ እስከ ነስመራ ንደውል ካርድ ኣለኒ ኢለ ብድድ በልኩ። እታ ጓል ሓትነይ፣ በጃኻ ኢለካ ኮፍ በል፣ ኣስመራ ደኣ ሰሙና መብራህቲ ዘይነበራ፣ ኣይ ኩላ ናብ እንዳ ቸሜንቶ እንድያ ሰዲዶማ በለትኒ። እንዳ ቸሜንቶን ሉቸን ክበሃል ስለ ዘረብረበና ሓበሬታኣ ኣይሓደሰንን። ከይተፈለጠኒ ኸኣ፣ ኣታ እዞም ተቓውሞ ብትን ዘየብልዎ ነዚ ጓይላ በልኩ። ግን ብመቓልሕ ድምጾምሲ ዝገደፉ የብሎምን። መልእኽቶም ኣብ ሕልናና ኣትዩ ኳሕኲሑና እዩ። ዘረባ ዶ ኮይኑኩም ጽሑፈይ? ስምዑኒ፣ ጽሒፈ ከም ዘይኽእል ኣቐዲመ ሓቢረኩም እየ። ከምቲ ዝደለኽዎ ከም ዝገበርክዎ ይርድኣኒ እዩ። ኣወዳድቓ ቃላተይ ተረዲእኹም ባዕልኹም ኣርሙለይ። ናትኩም ሓሳብ ከይትውስኽሉ፣ ናተይ ከኣ ከይተጉድልሉ። መላሊእኩም ፖለቲካ ከይትገብርዎ። ኣብ መወዳእታ ግዳ ንሰማዕቲ ኣመስግኑለይ። የቐንየለይ። እዚ ድምፂ መድረኽ ኤርትራውያን እዩ። ሓውኻ ኣበይ ኣሎ? ዘፍጥረት ምዕራፍ 4 ቁጽሪ 9። ሓዋርያዊ መልእኽቲ ካቶሊካውያን ጳጳሳት ኤርትራ 2014 ኣስመራ። ካልኣይ ክፍሊ። ህልው ኩነትና። በረኸት ኣምላኽ። ካብ ናይ ዝሓለፈ ተበጊስና ክንሪኦ ከለና፣ ከነመስግነሉ ዝግብኣና ብዙሕ በረኸት ኣምላኽ ከም ዝተቐበልና ክንዝክር ግቡእ እዩ። ንሃገርና ክንርኢ ከሎና፣ መሊኡ ዝፈስስ ባህርያዊ ሃብቲ እኳ እንተዘይብላ፣ ኣብ ካልእ ዓለም ንዘጋጥም ገሊኡ ባህርያዊ ሓደጋታት ርኢኻስ፣ ብህዱእን ሰላማውን ኩነታት ኣየርን ንብረትን ስለ ዝባረኸና፣ ፈሪሀ እግዚኣብሔር ዝሓደሮ፣ ምስ ዝኸምኡ ሰብ ብሰላም ዝሓድር ሰላማዊ ህዝቢ ስለ ዝሃበና፣ ብዓሌትን ወገን ሃይማኖትን ከይተጠማመተ ዝነባበር፣ ነቲ ብዝሓትን ዓይነትን ከም በረኸት ጠሚቱ ዝከባበር፣ ነቲ ብሩህ መጻኢኡ ብህድኣትን ርግኣትን ዘማዕዱ፣ ኣብ ሰላም ዝኣምንን ህዝቢ ስለ ዝገበረና፣ ንኣምላኽና ከነመስግኖ ይግባእ። ምኽንያቱ ኸኣ፣ ናይዚ ኹሉ መስረት ወይ ምንጩ፣ እቲ ናይ ህዝብና ነዊሕ ሰረት ዘለዎ እምነት እዩ። እዚ እምነት እዚ እዩ፣ ምስ ዝኸምኡ ሰብን ምስ ኣምላኽን ምስ ርእሱን ብስኒት ንኽነብር ዘኽኣሎን፣ ሎሚ እውን ዘኽእሎን ዘሎ። ሓውኻ ኣበይ ኣሎ? ዝብል ሕቶ ዝኸበዶ ሕሊና ህዝብና፣ ካብ ጥንቲ ኣትሒዙ ኣብ ናይ ብጻዩን ሓውን ሓዘንን ሓጎስን ሕሱምን ጥዑምን ብምስታፍ ክምልሸሉ ደኣ ተረኽበ እምበር፣ ኣይፈልጥን፣ ኣነ ዶ ሓላው ሓወይ እየ ክብል ኣይመለሸን። እዚ ከምዚ ዝበለ ዓብዪ ናይ እምነት ቁም ነገር ከይጠፍእ፣ እምነት ህዝብና ክትዓቢ፣ ኦ ጎይታ፣ እምነት ወስኸና እናበልና ክንጽሊ ግቡእ እዩ። ንቕድሚት ንምስጓም ዝሕግዝ በብዓይነቱ ናይ ህንጸት መደባትን ገለ ጻዕርታትን እኳ እንተተፈተነ፣ ህይወት ወትሩ ንቕድሚት ክትስጉም ክትመጣጠር ባሕርያዊ ስለ ዝኾነ ግና፣ ነቲ ዘይበጻሕናዮ ክነማዕዱ፣ ከምኡውን ዘይሓወየ ቁስልታት ከም ዘሎ ክሕብአና ስለ ዘይክእል፣ በቲ ኣወንታዊ ጥራሕ ተዓሻሺና፣ ነቲ ኣሉታዊ ሸለል ክንብሎ ኣይንኽእልን። እዚ ኸኣ ንዝተፈላለየ ወገናት ህይወትና ዝርእይ፣ ንስነ ልቦናውን ውሽጣውን ስምዒትና ዝትንክፍ፣ ንማህበራዊ ሲቪላዊ ናብራና ንግዙፍ መነባብሮን መንፈሳውን ሞራላውን ወገናት ህይወትና ዝሓቁፍ እዩ። ምእመናን ማሕበረ ክርስትንኦም ንትርከበሉ ሃለዋትን ናይ ሃገሮም ኩነታትን ብቕንዕና ምትንታንን ምፍታሽን ግቡኦም እዩ። ህልቀት ባሕሪ። ኣብ ራማ ድምጽን ብዙሕ ዋይዋይታን ብኽያትን ተሰምዐ። ራሄል ምእንቲ ደቃ በኸየት፣ ሞይቶም እዮም እሞ ምጽንናዕ ኣበየት። ኣብ ዝሓለፈ ወርሓት መስከረም ጥቅምቲ፣ ኣብቲ ፍረ ክራማት ዝሕፈሰሉን ህይወት ዝሕደሰሉን ናይ ግእዛዊ ሓዲስ ዓመትና ተስፋ ዝንቀሳቐሰሉ ወርሓት፣ ካብ ሃገርና ሓሊፉ ንህሊና መላእ ዓለም ዝቐስቀሰ፣ ኣብ ባሕሪ ሜዲትራንያን ብዝተፈጸመ ናይ መንእሰያትና ሕልፈት ወይ ህልቀት፣ ንህዝብና ኣብ ስንባደን ራዕድን ዘጥሓሎ እዩ። እዚ ፍጻሜ እዚ ኸኣ ናይቲ ኣብ ዝሓለፈ ዓመታት ፈቐዶ ሩባን ኩርባን፣ ኣብ ፈቐዶ ባሕርን ምድረ በዳን ብኢድ ገፋዕትን ጨወይትን ክፍጸም ናይ ዝጸንሐ ተመሳሳሊ ህልቀት መቐጸልትኡ እዩ። ስለዚ ንቐዳሞትን ንዳሕረዎትን ክንሓስቦም ግዲ እዩ። ኣብ ገገዝኡ ብሕቱ ዘይኮነስ መላእ ህዝቢ ክበኽየሎም ተረኺቡ። ምሉእ ለይቲ ክትበኪ ትሓድር ኣላ። ንብዓታ ብምዕጉርታ ጀረው ይብል ኣሎ። ኣዋልዳ ይጉህያ ኣለዋ። ካህናታ ድማ ይትክዙ ኣለዉ። ምኽንያቱ እቶም ጥዑም ክረኽቡ ዝሓሰቡ ኣብ ቅዝፈትን ጥፍኣትን እዮም ዝወደቑ። እዚ ዝተጠቕሰ ቃል መጽሓፍ ብዘመን ኤርምያስ ነቢይ ንዝተፈጸመ ኣመልኪቱ ብሉይ ኪዳን ዘመሓላለፎ ኣብ ሓዲስ ኪዳን እውን ማቴዎስ ወንጌላዊ ዳግማይ የቕርበልና። እቲ ናይ ብሉይ ነቲ ብ587 ቅድሚ ክርስቶስ ኣብ ኢየሩሳሌምን ከባቢኣን ንዝተፈጸመ የዘኻኽረና። ባቢሎናውያን ወረርቲ ነቲ ህዝቢ ካብ ኢየሩሳሌም ውፅእ ዝበለ ራማ ናብ ዝበሃል ጎልጎል፣ ሎሚ ራማላህ፣ ኣውፂኦምሉ ንኸተማ ኢየሩሳሌም ብሓዊ ኣቃጸልዋ። ድሕሪኡ ንደቂ ኢየሩሳሌም ንባቢሎን ማሪኾም ወሰድዎም። ስለዚ ካብ ሕጂ ንደሓር የለውን። በዚ ግዜ እዚ እታ ንህዝብን ኣዴታትን እስራኤል እትውክል ኣደ ህዝቢ እስራኤል ዝኾነት ራሄል ከም ዝበኸየት ገይሩ የቕርቦ። ንሃገር ሙሉእ፣ ንህዝቢ ሙሉእ ኣብ ሓዘን ዝሸመመ ምንባሩ እንከዘኻኽር ግን እቲ ነቢይ ነቲ ናይ ተስፋን ምምላስን ሓሳብ ፈጺሙ ረሲዕዎ ኣይኮነን። ወንጌላዊ ማቴዎስ ድማ ነቲ ኣብ ቤተልሔም ዝነበረ መቓብር ራሄል ብምዝካር ኣብ ቤተልሔምን ከባቢኣን ምስቲ ብሄሮዶስ ዝተፈጸመ ቅትለት ሕፃናት የተሓሕዞ። ሞይቶም እዮም እሞ ብምባል እቲ ናይ ራሄል ብስም ኩለን ኣዴታት ዘይምእባድ ምኽንያቱ ይገልጽ። እቲ ብኽያት ኣውያት ናብ እግዚኣብሔር ዝኣርግ፣ ንሱ ጥራሕ እዩ ዘጸናንዕ ዝድብስ። እዚ እውን ብቓላት ብሕቱ ዘይኮነስ ብተስፋ ትንሳኤን ንሙታን ብምትንሳእን ዝድብስ እዩ። እቲ ሞይቶም እዮም እሞ የለውን ዝተባህለ ቃሉ ተለዊጡ፣ እቲ ብኽያትን እህህታን ከኣ ደው ዝብል፣ እቲ ዝወረደ በደል ብትንሳኤ ክእረም እንከሎ እዩ። እዚ ከምዚ ዝበለ ፍጻሜ ማለት ናይ ባሕሪ ህልቀትን ናይ ምድረ በዳ ሕልፈትን ናይ ጨወይቲ ግፍዕታትን ኣብዚ ስልጡን እዋን እሞ ኣብ ኣፍ ደገ እቲ ስልጡን ዝበሃል ዓለም ዝተፈጸመ ምዃኑ ብሓቂ ዘሕንኽ ተቐባልነት ዘይብሉ፣ ምስቲ ወዲ ሰብ በጺሕዎ ዘሎ ናይ ምዕባለን ስልጣኔን ደረጃ ዘይኸይድ ክብሉ ርእሰ ሊቀነ ጳጳሳት ኣቡነ ፍራንቸስኮስ ብተሪር ቃላት ገሊጾምዎ። ምስ ራሄል ኣደ ኩሎም፣ ምስ ኩለን ኣዴታት ሓቢርና ናብ ኣምላኽ ንብዓትናን ጸሎትናን ነዕርግ። እታ ኣብዚ ምድሪ እዚ ዘይረኸብዋ ርግኣት ንኣኣ ክረኽቡ ክብሉ ከኣ ብሓደጋ ዝተረኽቡ ደቅና ነታ ሃሰስ ዝበልዋ ቅሳነት ኣብ ሕጽኒ ኣምላኽ ክረኽብዋ ማንም ብዘይወስደሎም ኣገባብ ከኣ ምስኡ ኮይኖም ከም ዘስተማቕርዋ ብምእማን ንክንጽሊ ንኹሎም ምስ ናፍቆቶም ከለዉ ክረኽብዎምን ብኣካል ደው ኢሎም ክቐብርዎምን ክቐብጽዎምን ዘይከኣሉ ወለዶምን ሰቦምን ንኢዮብ ዝደበሰ ይደብስኩም፣ ጽንዓት ይሃብኩም ንብል። ዋሕዚ ስደት። ንኣኣቶም ኣብ ሕጽኒ ኣምላኽ ከነማዕቅቦም ከለና፣ ኣምላኽ ከኣ ናባና ምልስ ኢሉ፣ "ሓውኻ ኣበይ ኣሎ? ሓውትኻ ኣበይ ኣላ? ውላድካ፣ ውልደኹም ኣበይ ኣለዉ? ኣብ ከመይ ዝበለ ኩነታት ይርከቡ ኣለዉ?" እናበለ ካብ ሓያሎ ዓመታት እናሳዕ ይረአ ንዘሎ ህልቀትን ሕልፈትን ደቅና፣ ነገር ዕላልን ወረን ጥራሕ ንዝገበርናዮ ንኣና ዘየቕስንን ዘየደቅስን ሕቶ ይሕተና ኣሎ። መን እዩ ዝሕተተሉ ክበሃል ከሎ፣ ኣብ ጭብጢ ምስ መጻእካ፣ ሓቂ ክትዛረብ ምስ ጀመርካ፣ ብርግጽ ኣብ ዝተፈላለየ ደረጃ ዝበሃል ኣይሰኣንን ይኸውን። ብዓቢኡን ብሓፈሽኡን ግን ሰረቱ ነዊሕን ሰፊሕን ንኹሉ ዝትንክፍን እዩ። እዚ ሕቶ እዚ ተመጢጡ፣ ሃገርናኸ ብዓባያ ኣበይ ኣላ? ኣብ ከመይ ዝበለ ሃለዋት ትርከብ? ናብ ዝብል ከብጽሕ ግዲ እዩ። ሓላው ሓወይ ድየ ብምባል ከነምልጠሉ ዘይከኣል ሕቶ እዩ። ኣብ ወጻኢ ሃገራት ካብ ዝነብሩ ስዱዳን ብዝተረኽበ ረብሓን ጥቕምን ዝሰድዑን ዝሰስዑን ወለዲ፣ ኣብነት እኳ ካብቲ ብዙሕ ብዘይተጸንዐን ብዝተሰንዐን መርዓ ንደቆም ካብ ወጻኢ ንዝመጹ ምሃብ፣ ዝዓበዩ ዝነኣሱ ወጻኢ እንተኸድኩ ጥራሕ እዩ ዝሓልፈለይ ዝብል ዕውር ኣረኣእያ ብምምዕባል፣ ወይ ከኣ ኣብ ወጻኢ ብኾፍካ ዝሕግዙ ይኣይ ኣለዉ ምባል፣ ናይ መነባብሮ ለውጥን ምምሕያሽን ኣብዚ ኣብ ዓድና ክመጽእ ክንዲ ንጽዕር፣ ኣብ ካልእ ከይድና ክንረኽቦ ዝብል ሓሳብ ዳርጋ ልሙድ ኮይኑ፣ ጥጡሕ መነባብሮን ህይወትን ንምድላይ ዝግበር ጉዕዞ ክሳብ መዓስ ክቕጽል እዩ? እቲ ዘገርም፣ ነዚ ብዘይሕጋዊ ኣገባብን እሞ ብኽንደይ ገንዘብን ዝፍጸም ጉዕዞ ንምዕጋት ዝግበር መቕጻዕትን ማዕዳታትን ነቶም ዘንቀዱ ሓሳባቶም ከለውጥ ዘይምኽኣሉስ ስለምንታይ እዩ? እቲ ዝተፈተነ ካብ ዘይሰርሐኸ ካልእ ኣገባብ ክመሃዝ ኣይምተኻእለን ድዩ? ጸጊበን ካብ ዝዕንድራ ኣብታይስ ካልኦት ዓንዲረን ኢለን ዝዕንድራ ይበዝሓ ከም ዝበሃል፣ እዋኑ ዘማዕበሎ ይኽየድ ኢልካ ዝግበር እኳ እንተሎ፣ ብፍላይ ንመንእሰይን ኩነታቱን ክንጥምቶ ከለና ግን፣ መጻኢኡ ዘማዕድወሉ፣ መደባት ህይወቱ ዝገብረሉ፣ ካብዚ ተበጊሰ ኣብቲ ክበጽሕ እየ ዝብል ሃንቀውታ ዘየርእየሉ ኩነታት፣ እዚ ዘለኽዎ ኩነት ጽንሕ ኢሉ ከብቅዕ እዩ እሞ፣ ክንየው ዝጥምቶን ዝጭብጦን ኣሎኒ ክብል ዘይምኽኣሉ ዓብዪ ጸገም ፈጢሩ ኣሎ። ኣይ ሰላም ኣይ ኲናት ዝኾነ ኩነትና ድዩ ነዚ ኩሉ ፈጢሩ ዝብል ሕቶ እኳ ዘልዕል እንተኾነ፣ ነዚ ኩነትዚ ንምልዋጥ ከ ድሌት ወይ ዓቕሚ የልቦን ማለት ድዩ? ንህዝብን ንሃገርን ንዝጎድእ ኩነት ንምልዋጥ ከ እንታይ ክግበር ዘይምተኻእለ? ፈውስኻ ካብ ርእስኻ ስለ ዝኾነ፣ ሕብረተሰብ ዓለም እኳ ግቡኡ እንተዘይፈጸመ፣ እቲ ግዳይ ዝኾነ ወገን ግን ተበላሒቱ ግድሉ ንምፍታሕ ክጽዕር ረብሕኡ ዝጠልቦ እዩ። እንትርፊ ንዓመጽትን ንጨወይትን ንህዝብን ሃገርን ካብ ዘየርብሕ፣ ካብ ከምዚ ዝበለ ኣይ ሰላም ኣይ ኲናት ዝኾነ ሃለዋት ከም ዝውጻእ ክግበር ኣለዎ። እዚ ስለ ዘይተለወጠ ኸኣ፣ ህልው መነባብሮ ዘይጽወር ኮይንዎ፣ በቲ ኣብ ስግር ማዕዶ ዘሎ ንብረትን ዘይረኣዮ ህይወትን ተሳሒቡ፣ እቲ ደላይ ለውጢ መንእሰይ ዝገብሮ ዘሎ ጉዕዞ ክጅምር ከሎ ብሕጋዊ መንገድን ኣገባብን ዝነበረ፣ ሕጂ ግን ኣንፈቱ ለዊጡ፣ ግዳይ ባሕርታትን በረኻታትን ኣራዊትን፣ ግዳይ ኣረመናዊ መሸጣን ክሳብ ምዃን ኣዝዩ ኣብ ዘተሓሳስብ ደረጃ ተበጺሑ ኣሎ። ኣብ ጸምጸም በረኻ ኣራዊት ንሰብ ክጻባእስ ንቡር እዩ። እቲ ኣዝዩ ዘስካሕክሕ ግን፣ ካብ ከምዚ ዝበለ ሃለዋት ስደት ዝማዕበለ፣ ንሰባት ጨዊኻ ብዘይተኣደነ ገንዘብ እትህብትመሉ፣ ዝገደደ ኸኣ ሰብ ንሰብ ኣራዊት ዝኾነሉ፣ ነቲ በምሳል ኣምላኽ ዝተፈጥረ ሰብ ክብሩን መሰሉን ንዘለዎ ከናቲፍካ ጠቢሕካ ጎዛዚኻ ናብ ዕዳጋ ሓራጅ ምውራድ ይፍጸም ኣሎ። ኣብ ታሪኽ ተሰሚዑ ዘይፈልጥ ዘመነ ባርነትን ሕጊ ኣራዊትን ኣብዚ ስልጡን ዓለም ተመሊሱ ዝኣተወሉ ኩነታት ክትርኢ ከለኻ፣ ናይቶም ፈጸምቱ ሕሊናን ኣተናን እኳ እንተደንዘዘ፣ እቲ ነዚ እናረኣየ ዝርከብ ዓለምከ ከመይስ ከመይ ኢሉ ተጻዊርዎ ኣሎ? ንምቅዋሙ ንምውጋዱ እውን ዘይምጉያዩ፣ ኣውራ ኸኣ እዚ ነውራምን ኣራዊታውን ተግባር ናይዚ ዝፍጸመሉ ቦታን ናይ ዝፍጽሙ ሰባትን ናይቶም ኣብ ልዕሊኦም ዝፍጸም ግዳያትን መንግስታትን መራሕትን ምድሪ ዘቢጦም ነዚ ግፍዒ እዚ ንኽወግዱ እንታይ ዘይምገበሩ? እዚ ዘስካሕክሕ ተግባር እዚ ዘይተዓግተስ ድሌት ድዩ ማህሚኑ? ዓቕሚ ድዩ ደኺሙ? ወይ ከኣ ዝተገብረ ጻዕሪ እንተሎ ጻማ ድዩ ተሳኢኑ? ወይስ መን እዩ ረቢሑሉ? እንታይ ኢና ክንብል? ብዓቢኡ እኳ ካብ ፍርዲ ኣምላኽ ዘየምልጥ እንተኾነ፣ ታሪኽን ግዜን ግን ከግህዶን ክፈርዶን ዘለዎ እዩ። ነዚ ከምዚ ዝበለ ሃለዋት ንምቕያር ሓያልን ዝተዋሃሃደን ጻዕሪ፣ ማለት ናይ ኣተሓሳስባን ለውጥን ግብራዊ ናይ ስራሕን ማሕበራዊ ኩነታትን መሰረታዊ ሕዳሴ ከም ዘድሊ ምልክታን መጠንቀቕታን ካብ ዝህብ ኣይወሓደን። ብመዳይ ሕጋውን ፖለቲካውን ኣገባብ እውን ነዚ ጉዳይ እዚ ኣብ ግምት ዘእተወ መሰረታዊ ሕቶን ጠለብን ክትጥምት ዝግድደካ እዩ። ነዚ ሸለል ምባል ኣብ ቅድሚ ኣምላኽን ሰብን ዘሕትት ምዃኑ ምዝካር ኣድላዪ እዩ። ከመይ ነፍሲ ወከፍና ነቲ ብስጋዊ ህይወቱ ከሎ ዝገብሮ ሰናይ ኮነ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንቀርብ ኢና። 2 ቆሮንጦስ ምዕራፍ 5 ቁጽሪ 10። መስርዕ ሓቅን ቁም ነገራትን ተዘናቢሉ፣ ሕማቕን ጽቡቕን ክፉእን ድሙዕን ምስ ተደባለቐ፣ ጉጅለታትን ውልቀ ሰባትን ረብሕኦም ጥራይ ደኣ እምበር ናይ ካልኦት ሰባት ግዴታ ዘይብሎም ይኾኑ። በዚ ኸኣ ወዮ ዓለምና ናይቲ ሓቀኛ እውነትን ስኒትን ቦታን ባይታን ምዃኑ የቋርጽ። በዚ ዘለናዮ ዘመን እምበኣር፣ እቲ ዝተጋነነ ዘይመልክዑ ዝሓዘን ሓይሊ ወዲ ሰብ ንዓሌት ሰብ ብቐንዱ ንምጥፋእ ጠንቂ ዝኾነሉ ኩነታት ንርኢ ኣለና። ግዙፍ መዳይ ህይወትና። ህዝብና ብዙሕ ቁስልታት ጸዊሩ ይኸይድ ከም ዘሎ ብቐሊሉ እነስተውዕሎ ዘሎና እዩ። ድኽነትን ከም HIV ኤድስን ዝበለ ሕማማት ብዘምጽኦ ጸገማት፣ ስደትን ምስኡ ዝተተሓዘ ነገራትን ኩሉ ንገሊኡ ወገን ናብ ሞት፣ ንህልዋት ናብ ስቓይ ዝሸመመ እዩ። ንዝሞቱ መንግስተ ሰማያት የዋርሶም ክንብል ከሎና፣ ብመንፈስ ሓድነትን ሕብረትን ነቶም ግዳያት፣ ነቶም ዝሓለፉን ዝተረፉን እናሓሰብና ብርታዕን ምጽናዕን ክረኽቡ ንምህለል። መሬትና ቀጺሉ ናብ ምድረ በዳነት እናተለወጠ፣ ፍርያማነቱን ሃብቱን እናተባሕጎገ፣ ንነበርቱ ዘይዕንግል ይኸውን ኣሎ። ነዚ ንምሕዋይ ወይ እውን ንምዕቃብ ዝግበር ንጥፈታት ክድልድል፣ ብደረጃ ህዝቢ እውን ነዚ ብዘርኢ ሰፊሕ ጎስጓስ ክግበርን ዝግባእ ንቕሓት ክጭበጥን የድሊ። ምኽንያቱ ድማ ኣምላኽ ሓለውቲ ተፈጥሮን ሓለውቲ ሓውናን ክንከውን እዩ ጸዊዑና። ኣቡነ ፍራንቸስኮስ፣ ዝሓሎናዮ ሓውናን ተፈጥሮን ተመሊሱ ክሕልወና እዩ። ብበርቂ ንዝሞተ ብሓዊ ደብሶ ከም ዝተባህለ ኸኣ፣ ሃገርና መሬት ጥራሕ ኣይኮነን ዝጠልማ ዘሎ። እቲ ዝዓበየ ጸገም ናይ ሰባት ዋሕዚ ንወጻኢ እዩ። መንእሰይ ተማሂሮም ወይስ ንኽመሃሩ ናብ ካልእ ሃገራት ይጓዓዙ። ስለዚ ናይ ምሁርን ንኡስን ወለዶ ምንጪ ናብ ካልእ ይጽንቀቕ፣ ይደርቕ እዩ ዘሎ። ህፃናት ንዝሓለፉ ወለዶም ከርክቡ ከምኡ ዝሓሸ ዕድል ኣለዎ ናብ ዝተባህለ ወገን ገጾም ምስ ኣዴታቶም ይሕዙ። ዓበይቲ ወለዲ እውን ኣብ ስደት ንዝነበሩ ደቆምን ደቂ ደቆምን ንምርኣይ ኣብ ዝገብርዎ መገሻ ናይቲ ዝገሽሉ ዓዲ ወረቐት ይሕዙ፣ ኣይምለሱን። ስለዚ ሃገር ናይ ሰባት ድኻ ትኸውን ከም ዘላ ብግልጺ ዝረአ ዘሎ ኩሉ ኣብ ዝኾነ ማህበራዊ ጉዳይ ከም ንዕዘቦ እቲ መንእሰይ ወለዶ ጥራሕ ዘይኮነስ እቲ ማእከላይ ወለዶ ዝበሃሉን ዳርጋ የሎን። ንኡስ ወለዶን ሓይልን ዘይብላ ሃገር እንታይ እዩ ትዕድላ? ሃገር ብሕዝባ ብሰባ እያ ትደምቕን ትጽብቕን እምበር ብዘይ ሰብ ዓዲ ዓዲ ይከውንን፣ ሃገር ከኣ ሃገር ኣይትኸውንን። እዚ ዘብለና ዘሎ ድማ ኣብ ቅድሚ ዓይንና ይፍጸም ዘሎ ናይ ሰባት ቀጻሊ ዋሕድን ዋሕዝን ብሕቱ ዘይኮነስ ንጽባሕ ከጋጥም ዘለዎ ጻንታ እዩ እቲ ዝረኣየናን ዘፍርሐናን ዘሎ። ሓደ ስደተኛ ኣብ ዝኸደ ኸይዱ ናይ ሃገሩ ናፍቆትን ዝኽርን ብርግጽ የሰንዮ ይኸውን። ኣብ ታሪኽ ከም እንሪኦ ግን ንዓዶም ተመሊሶም ዝተባህሉ ስደተኛታት በጻብዕ ዝቑጸሩ እዮም። እዚ ናይ ሕጂ ንኡስን ማእከላይን ዝበልናዮ ወለዶ ጥራሕ ኣይኮነን ዝጠፍእ ዘሎ። እቲ ክትክኦ ዝነበሮ ማለት እቶም ብህፃናቶም ዝኸዱን ኣብ ዓዲ ስደት ዝውለዱን ደቆም ኩሎም ሃገር ዝኸሰረቶ ወለዶ ኸይከውን ዘየፍርሕ ኣይኮነን። ካብ ምላድ ምልማድ ስለ ዝኾነ እዞም ዝጠቐስናዮም ደቆምን ደቂ ደቆምን ናይቲ ዝዓበይሉን ዝረብሑሉን ሃገር ባህልን ብርቱዕ ጽልዋ ስለ ዘለዎም ናይ ሃገሮምን ህዝቦምን ስምዒትን ስሕበትን ንኽሓድሮም ብዕቱብ እንተ ዘይተጻዒሩ ጸገም ምምጽኡ ዘይተርፍ እዩ። ንሃገር ድማ እቲ ኣብ ውሽጣ ኮይኑ ዝሃንጻ እዩ ሕልፊ ዘድምዓላ። ስለዚ እዛ ሃገር ትባድም ከም ዘላ ዘመልክት ኣውያት እያ ተስምዕ ዘላ። ኣውያታ ኸኣ ናብ ኩሉ እዩ፣ ናብ ውልቀ ሰባት፣ ስድራታት፣ ናብ ዓበይቲ ዓዲ፣ ናብ መራሕቲ መንፈስን መራሕቲ ፖለቲካን ዝቐርብ ዘሎ ጥርዓን እዩ። ምእንቲ እዚ ዘለዉ ከም ዘይከዱ፣ ዝኸዱ ኸኣ ከም ዝምለሱ ንምግባር ብልሓትን ትብዓትን ዘርኢ ተበግሶታት ከድሊ እዩ። ዓድኻን ዓይንኻን ኣይምኖን ዝብል ምስላ ኣበው ተረሲዑ ዲና ክንብል? ሎሚ ዘሎ ኣተሓሳስባን ዝንባሌን ዓድኻስ ጣዕምኻ ደኣ ዝብል ይመስል። ማለት እቲ ጣዕምን ምቾትን እትረኽበሉ ንሱ እዩ ዓድኻ ዝብል ስለ ዝኾነ፣ ነዛ ሃገር እዚኣ ንህዝባ ምቾት፣ ጣዕሚ፣ ስራሕ፣ ሰላም፣ ርግኣት እትህብ ወይ ክትህብ እትጽዕር ንምግባራ ኣሎ ዝበሃል ብልሓትን ክእለትን ክፍተሽ መድለየ። ሕጂ እውን ብ2001 ቤተ ክርስቲያን ንዝበለቶ ክንደግም ኩነቱን ሃለዋቱን ይግድደና ኣሎ። ስለምንታይ መንእሰያትና ዓዲ ጓና ዘማዕድዉ ምባል ትርጉም ኣይህልዎን። ዓዲ ሰላም፣ ዓዲ ፍትሒ፣ ዓዲ ስራሕ፣ ዓው ኢልካ ዝመሰለካ ትዛረበላ፣ ሰሪሕካ እትሓድረላ ዓዲ ምስ ሓዝካ መዓር ገዲፉ መዓር ዘናዲ ስለ ዘየልቦ፣ ንስደት ክንዲ ዘማዕድዉን ዝኸዱን ካብ ስደት ዝምለሱን ዝውሕዙን መንእሰያት ክህልዉና ናይ ግድን እዩ። ከመይሲ ሃገር ደኣያ ምእንቲ ሰባ ምእንቲ ህዝባ ዝቖመት እምበር፣ ሰብ ምእንቲ ሃገር ከም ዘይኮነ ብግብሪ ብጭብጢ ክረአ ኣለዎ። ስነ ልቦናዊ ሃለዋት። በዚ ኣብ ላዕሊ ዝተጠቕሰን ብኻልእ ንህይወትን ሰብኣዊ ክብረትን ተቐባባሊ ብዘይኮነ ሃለዋትን ዝኣክል ብመጻኢኻ ምጥርጣርን ምስጋእን እንታይ ውሕስነት ኣለኒ ንዝብል ሕቶ ምላሽ ዘይምርካብን ክብሪ ሰብኣዊት ህይወት ሸለል ምባል ልሙድ ኮይኑ። ብዝኾነ ይኹን ኣገባብ ኣብ በለጽ ኣብ ረብሓ ምዝንባል፣ በዚ እውን ግድልካ ክፍታሕ ከም ዝከኣል ምሕሳብ፣ ዝተተስፎኻዮን ዘማዕዶኻዮን ብምስኣን ዝተጸበኻዮን ዝሓለንካዮ ክፍጸም ዘይምርኣይ፣ ዘይብጻሕ ምዃኑ ተገንዚብካ ምጭናቕ፣ ዓቕሊ ምጽባብ ንቡር ተርእዮ ይመስል። ዝኾነ ኣድማዒ መደብን ኣገባብን ኣብ ስግር ማዕዶ ጥራሕ እዩ ዘሎ። ኣብዚ ኣብ ሃገረይ ዝጠቕመኒ ዘርብሓኒ ነገር የልቦን ወዘተ ዝብል ኣተሓሳስባ ገኒኑ። እዚ ከምዚ ዝበለ ኩነትን ሃለዋትን ነቲ ሰማይና ኣደቢንዎ ኣሎ። ነቲ ሰናይን ጽቡቕን ኣብዚ ብጻዕርኻ ክተጥርዮ ክንዲ ምፍታን ናብ ካልእ ጥራሕ ምጥማት በዚሑ። ምስዚ እውን ብዝተፈላለየ ምኽንያት ኣብ ውሽጢ ሃገር፣ ኣብ ኣገልግሎት፣ ኣብ ሰራዊት፣ ኣብ ኣብያተ ተሃድሶን ማእሰርትን ብዝርከቡ ኣባላታ ዝተነጻጸለት ስድራ ቤት፣ ዝሸምገሉን ናባይ ዝሰኣኑን ወለዲ መንፈሶም ብዓሚቕ ተሃስዩ ይርከብ። እቲ ኣፍራዪ ዝኾነ ክፋል ሕብረተሰብ ካብ ስድራ ቤቱ ተፈልዩ ምርካቡ ዘምጽኦ ጸገማት ርኡይ እዩ። እዚ ኸኣ በቲ ኢኮኖሚያዊ መዳዩ ጥራሕ ዝረአ ዘይኮነስ፣ ነቶም ኣብ ቤት ዝተርፉ ኾነ ነቶም ኣብ ጽምዋ ዘለዉ በቲ ስነ ልቦናውን ሞራላውን ወገኑ ብኸመይ ከም ዝሃስዮም ንምርዳእ ኣየጸግምን። ከም ሕማም ሽኮርን ጸቕጢ ደምን ልብን ዝበለ ሕማማት ምስፍሕፍሑ፣ ናይ ስነ ኣእምሮ ሕማማት ወዘተ ምብዝሑ ብዘይ ምኽንያት ኣይኮነን። ማሕበራዊ ሲቪላዊ ሃለዋት። ልሙድ ናይ ማሕበራዊ ስርዓት ኣካይዳና በብቕሩብ ናብ ነበረ እናተለወጠ ብምኻድ፣ መሳርዓት ሕብረተሰብን ዝጸሮ ዓንደ ገመሉን እናተማሕወ ፈውሲ ናብ ዘይብሉ ዕንወት ገጽና ንኸይድ ኣሎና ክበሃል ይከኣል። ኤርምያስ ምዕራፍ 4 ቁጽሪ 11 ክሳብ 21። ሃለዋት ስድራ ቤት። ናይ ወለድን ዓበይቲ ዓድን መዝነት፣ ኣብ ልዕሊ ደቆምን ንኡስ ወለዶን ዘለዎም ጽልዋን ሓላፍነትን ብዝተፈላለየ ኣገባብ እንተ ብመራኸቢ ብዙሃን እንተ ግዚኡ ብዘምጽኦ ናይ ኣገልግሎት ናይ መንእሰይ ኩነታትን ተሸራሪፉ ጥራሕ ዘይኮነስ ፈጺሙ እውን ዝተረፈ ይመስል። ንሕና እንብሎም ግን ወላ እኳ እቲ ንቡርን ባህርያውን መዝነትኩም ዝተመንዛዕኩም ኮይኑ እንተተሰማዓኩም ኢድኩም ክትህቡ ግን ኣይግባእን። ሕጂ እውን ናይ መሪሕነትን ኣብነትን ናይ ዕርቅን መንጎኝነትን ኣገባብ ክትሕዙ፣ ብግዝያዊ ጣዕምን ምቾትን ከይትምለኹን ንዝመጽእ ኣማዕዲኹም ክትጥምቱ፣ ንስድራ ቤት ኣድሕኑ ንብለኩም። ድሕነት ስድራ ቤት ድሕነት ሃገር እዩ። እቲ ሓውኻ ኣበይ ኣሎ ዝብል ሕቶ ብፍላይ ንስድራ ቤት ኣብ ስድራ ቤት ንዝፍጸም ኩሉ ዝርኢ እዩ። ከመይሲ ሕውነት ዝፍጠረሉን ዝዓብየሉን ዝዕምብበሉን ባይታ ስድራ ቤት እዩ። ቤተ ክርስቲያን እውን መሰረታ ኣብ ስድራ ቤት እዩ። ስድራ ቤት መሰረት ሕብረተሰብ እያ። ኣብዛ ስድራ ቤት እዚኣ ወለዶታት ዓበይትን ንኣሽቱን ይራኸቡ። ምስ ናይ ማሕበራዊ ናብራ ግድነታቶምን ግቡኣቶምን ኣወሃሂዶም ውልቃዊ መሰላቶምን ግቡኣቶምን እናማዕበሉ እናበሰሉ ንክኸዱ እተኽእል፣ ብሓባር ዝነብሩላ ተቋም እያ። ስለዚ ንስድራ ቤትን ንናይ ቃል ኪዳን ሃለዋትን ንምድሓን በቲ ቅኑዕ መንገዱ ከም ትስጉም ምግባር የድሊ። ሞራላዊ ህንጸት። ኣብ ህዝባውን ማሕበራውን ኣሰራርዓ እንተመጻእካ፣ ስልጣን ንኣገልግሎት ከምኡውን ካብ ህዝቢ ንህዝቢ ምዃኑ ተረሲዑ፣ ፈታዊኻ እተድምዓሉ፣ ብግቡእን ዘይግቡእን ንርእስኻ እተጣጥሓሉ ኮይኑ ስለ ዝርከብ፣ ናብ ግቡእ ቦትኡ ንምምላሱ ሓዲስ ብልሃትን ተሓታትነትን ብቕኑዕ መስመር ዝግበር ተወፋይነትን ዝሓትት ኩነታት እዩ። እቲ ብልሽውና ዝብል ቃል እውን ኣብ ማሕበራዊ ናብራና ናቱ በሰላን ማህሰይትን ከም ዘለዎ ዝከሓድ ኣይኮነን። ብልሽውና ክበሃል ከሎ ብገንዘብ ገቢርካ ግቡእን ዘይግቡእን ንምርካብ ዝግበር ፈተነ ጥራሕ ዘርኢ ኣይኮነን። ናይ ህብረተሰብ ህሊናን ኣተናን ክቕበሎ ካብ ዝኽእል ስሩዕ መንገድን ካብ ልምድን ኣገባብ ሕግን ወፂእካ ምስራሕ እውን ንርእሱ ብልሽውና እዩ። እቲ ቀንዲ መበቆሉ ኣገባብ ቁፅፅር ምድኻሙ፣ ናይ ግልጽነትን ተሓታትነትን ኣገባብ ዘይምትእትታው ኮይኑ ይረአ። ነቲ ዝፍጸም ዘሎ ብልሽውና ሰባት ክንዲ ዘቃልዑን ዘቃልሑን ጉዳይካ ከም ዝሰለጠካ ጥራሕ ብምግባር ብዙሓት ዝጠሓልሉ ቀላይ ኮይኑ ኣሎ። ንመደብ ሓቅነት ጥሒስካ ብሓሶት ክትካየድ ምፍቃድ ንርእሱ ውፁእ ብልሽውና እዩ። ፈሪሄ እግዚኣብሔርን ሓለዋ ሕጉን ዘይብሉ ሰብ ከኣ ከም ዓመፅን ግፍዕን ኣብ ዝበለ ኩነታት ምውዳቑ ዘይተርፎ እዩ። ኩሎም ሓቢሮም ስልጣን እግዚኣብሔር ዝጠሓሱን ንዕኡ ዘይተኣዘዙን ነበሩ። ኤርምያስ ምዕራፍ 5 ቁፅሪ 1 ክሳብ 11። ካብዚ ዓዘቕቲ እዚ ብኸመይ እዩ ክውፃእ ዝከኣል? ሕማም ብልሽውና ሱር እናሰደደ ዝመጽእ ብኣጋ ዘይውፃእ እዩ። ብወገን መንፈሳዊ መሪሕነት ንሕሊና ሰባት ብምኽስኳስ ብመዕበያ ዝጥረ ነዊሕ ጉዕዞ እዩ። ብጾምን ብጸሎትን ማለት ብሰፊሕ መንፈሳውን ሞራላውን ምሕዳስን ምጉስጓስን ክፍጸም፣ ብወገን ፖለቲካውን ሲቪላውን ስርዓት ድማ ንጹርን ጽፉፍን ፖሊሲ ቁፅፅርን ሕጋዊ ኣሰራርሓን ክትከልን ክድልድልን ይጽናሕ ዘይበሃል ጉዳይ እዩ። ግዝኣተ ሕጊ ንህዝብና ካብቲ ቀንዲ መለለይኡ ናይ ሕጊ ዕብየትን ግዝኣትን ዝፈልጥ ምዃኑ እዩ። ዝባን ሕጊ ቢሉ ዘንጊ ሕጊ ቀጥ ዘበለ ሰብ ካብቲ ዘንጊ ብረትን ኩናትን ዘለዓለን ላዕሊ ዝፍራሕን ዝኽበርን እዩ። እዚ ጽቡቕ ልማድ እዚ ምስ ጠፍአ ድዩ ብኣደዳ ብልሽውና ተወሪስና ዘለና? ወይስ እቲ ብልሽውና እዩ ነዚ ዘጥፍኦ ዘሎ? እዚ እውን ንህንጸት ሃገርን ህዝብን ዝርኢ ጉዳይ ምዃኑ ክዝከር ኣለዎ ንብል። ብሕጊ ዝሕተትን ዝእሰርን ኩሉ ቅድሚ ኩሉ ብሰብኣውነትን ብናይ ድንጋጸ ኣገባባትን ዝተሓዘሉ፣ ቀጺሉ ድማ በቲ ጥሒስዎ ዝተባህለ ሕጊ መሰረት ብዝቐልጠፈ ክፍረድን ጉዳዩ ኣብ መዕለቢኡ ክበጽሕን፣ ብዓቢኡ ኸኣ ብቕዋማዊ ሕጊ ክትምራሕ ምድላይ ዝኾነ ይኹን ንርትዕን ፍትሕን ንእውነተኛ ሓርነትን ዝቖመ ኣካል ዝጽበዮ ነገር ስለ ዝኾነ እቲ በቓልቦ ክረክብ ኣለዎ። ምዚ እውን ብዝዓበየ ናይ ሃገርካ ግድላትን ጸገማትን ብጽሑፍ ኮነ ብዘረባ ብግልጺ ዘይምክታዕ፣ ኣብ ዘተ ዘይምእታው፣ ብዋሕዲ ሓበሬታን ግልጽነትን ዝኣክል ንጉዳይ ሃገር ዝርኢ ዘይምፍላጥን ንጹር መረዳእታን ዘይምርካብን ናይ ሕሹኽሹኽን ሕሜታን ሓሶትን ግዳይ ምዃን ምዚ ኣብ ዝተተሓዘ ነገራት ምውዳቕ ጥራሕ ዘይኮነስ እንታይ ገደሰኒ ዝዓይነቱ ስምዒት የማዕብልን ይዕብልልን። ጽን ኢልና ድምፂ ሓውና ክንሰምዕን ክንሰማማዕን ኣበይ ኣሎ ኣለኻ ኢልና እውን ንሃለዋት ሓውና ኣቃልቦ ስለ ዘይንገብረሉ፣ እቲ ካልእ ዝብሎን ዝኾኖን ንምርዳእ ስለ ዘይተበገስና ግድላትናን ፍልልያትናን መዓልቲ መጽእ እናዓበየ ይኸይድ ከም ዘሎ ይረአ። ትምህርቲ። ትምህርቲ መሰረት ስራሕን ምዕባለን መሰረት ማሕበራዊ ለውጥን ክኸውን፣ ነዛ ሃገር ከኣ ናብ ሓድሽ መድረኽ ዘሰጋግር ወለዶ ክህነጽ እንተተደልዩ፣ መሳርዓት ትምህርትን ኣገባባቱን ፈጺሙ ብሓድሽ ብልሃትን ስርዓትን ክመሓየሽ ይግባእ። ንኡስ ወለዶ ናጻን ንጹህን ብዝኾነ ኣእምሮ ክመሃርን ኣብ ማዕዲኻ ዝረአ ናይ ስራሕ ዕድልን ውድድርን ከም ዝህልዎ ምግባር፣ ትምህርቲ ንስልጡናት ሃገራት ዘጨበጠን በረኸት ክንጭብጥ እንተ ደኣ ደሊና፣ እቲ ናይ ስልጡናት ሃገራት ብልሓት ትምህርትን ንትምህርቲ ዘንቀሳቕስ ፍቱን መደባትን መጋበርታትን ምውናን ከም ዘድሊ ብሩህ እዩ። ቤተ ክርስቲያንና እውን ኣብ ወገን ትምህርቲ ዘለዋ ኣበርክቶ ነቲ ምልኣት ሰብኣውነት ብምሕሳብ ኩሉ ንዝተቐበሎን ዘማዕበሎን ከም ሓቅነት፣ ሕውነት፣ ናጽነት፣ ማዕርነት፣ ዲሞክራስያውነት፣ ፍትሕን ርትዕን፣ መሰልን ሕጋውነትን ተሓታትነትን ዝበለ ሰብኣዊ ክብርታትን መሰረታዊ መትከላትን ንምዕባል እዩ። ነዚ ንምጭባጥ ድማ እቲ ንኻልኦት ዘርብሐ ብታሪኽ ዝሓለፈን ዝተጻፈፈን ኣገባባት ምኽታል ብግዲ የድልየና። ካብ ተመክሮ ካልኦት ምምሃር ጽቡቕ እዩ። ማህበራዊ ስርዓትን ንብረትን ቀጻሊ ለውጥን ምምሕያሻትን ዝሓትት እዩ። ኣብ ሓቂ ዝተመስረተ፣ ብመደብ ፍትሕን ርትዕን ዝተሓንጸ፣ ብፍቕሪ ዝተኾስኮሰ ክኸውን፣ ብናጽነት እናዓበየ ኸኣ በብዕለቱ ብዝገብሮ ጉዕዞ ናብ ዝበለጸ ሰብኣውን ሚዛናውን ብስለት ክበጽሕ ኣለዎ። ናይ መነባብሮን ቁጠባን ኩነታት። ናይ ነፍሲ ወከፍ ቤት ወይ ስድራ ቤት ኣካይዳ ብመነጽር ኢኮኖሚ ክረአ ከሎ፣ እቲ ኣብ ወጻኢ ዝነብር ዝቐረበን ዝረሓቕን ወገን ስድራ ቤት እንተዘይህሉስ እንታይ ምተገብረ? ወይ ብኸመይ ምተሓልፈ? ዝብል ሕቶ እንክመጻና፣ ኣምላኽ ሽግር ይፈጥር እሞ መደያይቦ ኸኣ የምጽእ ንዝብል ምስላ ኣቦታትና ዘኪርና ንጸናናዕ። እዚ ግና ናይ ወትሩ ፍታሕ ከም ዘይኮነ ፍሉጥ እዩ። ስራሕ እንተዘይተፈጢሩን እቲ ውዑይ ሓይሊ መንእሰይ ሰሪሑ ኣታዊ ኣብ ዝረኽበሉ መዳይ እንተዘይተዋፊሩ፣ ስራሓት ንግድን ሕንጸትን ዳግም እንተዘይተበራቢሩ፣ እቲ ናይ ድኽነት ዝለገመ ቁስልን ሕማምን ደግሲ ከም ዘምጽእ ማንም ዝስሕቶ ኣይኮነን። ካብ ናይ ወጻኢ ሓገዝ ናጻ ምዃን፣ እዚ ነገር እዚ ንሃገር ብዓቢኡ ኣድማዒ እንተ ደኣ ኮይኑ፣ ንውልቀ ሰባትን ውልቀ ስድራታትን ድኹማትን ምግዱራትን እውን ኣገዳሲ እዩ። እዚ ግን በቲ ክምዕብል ዘለዎ ናይ ስራሕ ኩነታት ዝጥረ እዩ። ብውቁብ ቃላት ናይ ዝደመቐ ኣይኮነን። ኣብ ርእስቲ ዘሎ ናህሪ ዋጋታትን እኹል ዘይኮነ ደሞዝን እናሓደረ ዝውንጨፍ ናይ ኣባይቲ ክራያትን ዝመረጽካዮ ስራሕ ምስራሕ ዘይምኽኣል፣ ንኣብነት ንብዙሕ ወገናት ሕብረተሰብ ክንቀሳቐስ ዝነበሮ ሓደ ካብቲ ብዙሕ ስራሕ ሕንጻ ደው ምባሉ ኣዝዩ ሃሳዪ ኮይኑ ተረኺቡ። ክትንቀሳቐስን ክትሰርሕን ብረሃጽካን ፍረ ስራሕካን ምንባር እንተዘይተኻኢሉ፣ በዚ ዓይነት እዚ ናይ ናጽነት ውልቀ ሰብን ህዝብን እንተዘይደልዲሉ፣ ነቲ ናጽነት ሃገርን ብኸመይ ኢና ክንርድኦ? ኣበይ ኢና ኸ ክንረኽቦ? ብሓጺሩ፣ ሰብኣዊ ስራሕን ምዕብልናን ኣብ ናጻ ድሌትን መሃዝነትን ዝተመርኮሰ እንክኸውን፣ ፍረ ዘለዎን ንሰቡን ዘኽብሮን ዘማዕብሎን ይኸውን። ናይ ምቾትን ናይ ጣዕምን ጉዳይ ዘይኮነስ፣ ንምህላውን ዘይምህላውን ዝርኢ እዩ። ከም ዕለታዊ እንጌራን ማይን መብራህትን ዝበለ መሰረታዊ ሃላኺ ነገራት ናይ መነባብሮ መሰረት ክንዲ ዝኾነ፣ ብዝምልከቶ ወገን ዝግባእ ኣቓልቦ ክግበረሉ፣ ብሓጺሩ፣ ስርዓት ኢኮኖሚ እውን ንሰብ ብዘድምዕ ኣገባብ ክኽለስ የድልዮ። ስነ ምግባራውን መንፈሳውን ህይወት። ኣብ ሞራላውን መንፈሳውን መዳይ ክንመጽእ ከለና፣ እቲ ኣባና ዘሎ ቁስሊ ኣዝዩ ረቂቕን ዓሚቕን ኮይኑ ይርከብ። እምበር ዶ ክሓዊ እዩ እውን የብለካ። ነቲ ሞራላውን ስነ ምግባራውን ተኲርና እንክንርኢ፣ ንሕና ዲና ወይስ ተለዊጥና ካልእ ኢና ኮይንና ዘብል ሃለዋት ንረክብ። እቲ ሞራላዊ መምርሒታትናን ናይ ስነ ምግባር ኣገባትናን ተቐያይሩ ዝነበረ ፈጺሙ ተሰዊሩ፣ ዘይነበረ ኣገባብ ሳዕሪሩ፣ ስነ ምግባር ናይ መንነትን እንታይነትን መግለጺ ብምዃኑ ኩነትና ባዕሉ ዝምስክረልና እዩ። ቅዱስ ጳውሎስ ዝበሎ ዝፍጸም ዘሎ ይመስል። ሰባት ፈተውቲ ርእሶም፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማሱ ሃይማኖት ዘይብሎም፣ ንስድርኦም ዘየፍቅሩ፣ ተቐየምቲ፣ ገዛእ ርእሶም ገቲኦም ዘይከኣሉ ክኾኑ እዮም። ንሰይጣን ምምላኹን ብኸምዚ ዝመጽእን ብስም ስልጣኔ ዝቀላቐልን ምዃኑ ምዝኻር የድሊ። ንሰይጣን ዘምልኹ ኣብ መንጎና ኣለዉ ዝበሃል ዘለውን ዘየሰክፍ ኣይኮነን። ካብ ቀደም ዝተፈልየ ንመደብ ኣምላኽን እምነትን ምንጻግ ወይ ፈጺምካ ምሕዳግ ውልቃዊ ወይ ናይ ፍላይ ተርእዮ ጥራሕ ዘይኮነስ ኣብ ብዙሓት ዝረአ ዘሎ እዩ። ከምዚ ዝበለ ኣተናን ዝንባሌን ሎሚ ስነ ፍልጠታዊ ምዕባሌ ወይ ናይ ሓድሽ ሰብኣውነት ምልክት ገቢርካ ምርኣዩ ተለሚዱ። ንእምነት ሃይማኖት ከም ተወሳኺ ደኣ እምበር ከም መምርሒ ህይወት፣ ከም መምዘንን መገምገምን ስነ ምግባር ዝቕበልዎ ውሑዳት፣ ዝገደደ ኸኣ እምነት መርከቢ ሃብትን ሽሻያትን ገቢሮሞ ንመስቀልን ንመስዋዕትነትን ሸለል ኢሎም ዝሰብኩ ወገናት እውን ዘየለዉ ኣይኮኑን። ግጉይ መስመር እዩ። እምነት ሃይማኖት ንመንፈስን ህሊናን ህዝቢ ኮስኪሱ ናብ ዝበለጸን ዝለዓለን ህንጸትን ናብ ስኒትን ውህደትን ናብ ርግኣትን ምልኣት ህይወትን ዘብጽሕ ክኸውን ኣለዎ። ንእምነት ሃይማኖት ምኽንያት ፍልልይ ደኣ እምበር ገለ እኳ ቁም ነገር ከም ዘይብሉ ገቢርካ ምቕራቡ ሃሳይን ግጉይን ውጽኢት ከም ዘለዎ፣ እቲ ብቐጻሊ ዝዓቢ ዘሎ መንፈስ ጥልመትን ክሕደትን ንሃገርን ህዝብን ዝጎድእ ኣገባባትን ክረአ ይከኣል። በንጻሩ፣ ሕቶ እምነት ንመንነትን ንስኒትን ሃገራውነትን ኣዝዩ ኣገዳሲ ኣበርክቶ ዘለዎ ብምዃኑ፣ ምስ ኣምላኽ ንዘለዎ ርክቡ ኣብ ሕቶ እምነት ዘለዎ መትከሉ ዘየመዓራረየ ሕብረተሰብ ኣብ ዝዓበየ ጉዳይ ክሰልጦ ጽጉም እዩ። ብኻልእ ወገን ድማ እምነት ኣብ ዘተን ቅኑዕ ርክብን ንኽትኣቱ ዝሕግዝን ምስ ካልእ ንምውህሃድ ዘተባብዕን እዩ። እምነትካ ክኽበረልካ ክትጽበ ከለኻ፣ ብወገንካ እውን ናይ ካልእ እምነትን መንነትን ካብ ምትንካፍን ምንቃፍን ምቁጣብ ብግዲ ከድሊ እዩ። ናይ ፍትሒ ጉዳይ እውን እዩ። ቅኑዕን ብቑዕን እምነት ዘተን ምውሳእን ሕድሕዳዊ ምትእምማን ምርዳእን የፍሪ። ኣብ ከምዚ ዝበለ ናይ ምርዳእን ንኻልእ ጽን ናይ ምባልን ሓሳብካ ንኻልእ ናይ ምክፋልን መደብ ክኣቱ ዘይደሊ፣ ግልጺ ብግልጺ ዝቐርብ ነቐፌታ ዘይቅበል፣ እዚ ርእሰ ምትእምማን ዝጎደሎ እዩ። ምስዚ እውን ብዛዕባ ገንዘብን ኣመጻጽእኡን ዘሎና ርድኢት ፈጺሙ ከም ዝተለወጠ ዘርኢ ብዙሕ ምልክታት ኣሎ። ገንዘብ ናይ ኩሉ መምዘኒ ጌርና ስለ ዝተረዳእናዮ፣ ንምርካቡ ዝኾነ ዝዓይነቱ መንገዲ፣ ሕጊ ማኪያቬሊ ምኽታል ይረአ ኣሎ። ኣብ ወገን ንግዳዊ ስራሓት፣ ኣብ ኣብያተ ጽሕፈት፣ ኣባይቲ ዘካርዩ፣ ኩሉ ብገንዘብ ክምለኽን ንዕኡ ከምልኽን፣ እሞ ኸኣ ካብ ሕግን ስነ ምግባርን ወጻኢ ብዝኾነ ኣገባብ ኣብ ምእካብ ገንዘብ ዝጠሓሉ ትርኢ። እሞ ብዘየሰክፍ ኣገባብ ከም ልሙድ ንቡር፣ እዚ ከምዚ ዝበለ ናይ ገንዘብ ሃነፍነፍ ናብቲ ንዓለም ሙሉእ ዘሰክሐ ናይ ሰባትን ኣካላቶምን መሸጣን ዋጋ ዕዳጋን ኣብጺሑ ከም ዘሎ ኩሉ ዝፈልጦ እዩ። ኣምልኾ ገንዘብ ጣዖታዊ መንፈስ ብምዃኑ ሰባትን ኣካሎምን ዝልወጠሉ፣ ብወገን ደቂ ኣንስትዮ እውን ኣካለን ንነውራም ዕዳጋ ዘቕርባሉ ኮይኑ፣ ካብዚ ንኹሉ ዝልክም ናይ ጣዖትን ኃጢኣት ከድሕነና ዝኽእል ቅኑዕ መንፈስ እምነት ጥራሕ እዩ። ይኣኽለኒ ምባል ዝሰፈኖ ሃይማኖት ዓብዪ ረብሓ እዩ። ከመይ ናብ ዓለም ዘምጻእናዮ ሓንቲ እኳ የብልናን፣ ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ኢየሱስ እውን ንኽልተ ጎይቶት ክግዛእ ዝኽእል ሓደ እኳ የልቦን፣ ንገንዘብን ንኣምላኽን ክትግዝኡ ኣይትኽእሉን ኢኹም ይብል። መሰረት ቁስልናን ጸገምናን። እዚ ዘይሓዊ ዝመስል ቁስልና፣ እቲ ዝዓሞቐን ዝረቐቐን መበቆሉ እናሳዕ እውን ከም ዝመላለስ ዝገብሮ፣ እቲ ኣብ ወዲ ሰብ ዘሎ ኃጢኣት ዝበሃል ቁስሊ እዩ። እዚ ብምንታይ ይግለጽ እንተተባህለ፣ ኣብቲ ብደረጃ ውልቀ ሰብ ኮነ ብሓባር እንሪኦ ፍቕርን ሓልዮትን ርህራሄን ዝጎደሎ ህይወት፣ በቲ ብዝተፈላለየ መልክዑ ዝቀላቐል ስስዕነትን ንኣይ ጥራሕ ይጥዓመኒ ዝብል ስምዒትን እዩ። እዚ ኣብ ኩሉ መዳያት ህይወትና ተዘርጊሑ ወይ ሰፊሑ ዘሎ ኣመል ስስዕነትን ህርፋንን፣ ኣመል ብልሽውናን ዘይተሓታትነትን ንሓደ ህዝቢ ወይ ሃገር ዘይሓዊ ቁስሊ ኮይኑ፣ መወዳእትኡ ኸኣ ሓድነትን ሕውየትን ናብ ዘይርከበሉ ናብቲ ሓደገኛ ኩነታት የብጽሖ። ነዚ ኩሉ መን እዩ ተሓታቲ ክበሃል ከሎ፣ ብርግጽ ደረጃታት እኳ ዝፈላለ እንተኾነ፣ ካብዚ ነጻ እየ ዝብል ግን ፈጺሙ የልቦን። ከመይ ኃጢኣት የብልናን እንተበልና፣ ንገዛእ ርእስና ንጥብር ኣለና፣ እታ ሓቂ እውን ኣባና የላን። እዚ ጸገም እዚ ፈቲሕና ናብ ንቡር ክንምለስ እንተኾይንና፣ ናብቲ ሱርን ሰራውርን ጠሊቕና ክንኣቱ ከድልየና እዩ። እቲ ሕውየት እውን ካብቲ ስሩ ክጅመር ኣለዎ። ፋሕ ዝበለ ካርታ ዓለም ከተዓራሪ ዝተሓተተ ቆልዓ ክበላሓት ከሎ፣ ነታ ካርታ በቲ ዝባና ስእሊ ሓደ ሰብ ከም ዘለዋ ኣስተውዓለ። ኣፍንጫን እዝንን እናላለየ ኸኣ ኣብ ሓጺር ግዜ ነቲ ምስሊ ሰብ ንምስራዕ ዘይተጸገመ ቆልዓ፣ ማዕረ ማዕርኡ በቲ ካልእ ገጽ ንዝነበረት ካርታ ክትኮና ከም ዝግባእ ብምግባር ብድርብ ተዓወተ። መልእኽቱኸ ዓለም ንምትዕርራይ ቅድም ንሰብ ምዕራይ ዝብል እዩ። ሃገራዊ ይኹን ውልቃዊ ናይ ወዲ ሰብ ጉዕዞ ክሰምር፣ ሚዛናውን ምዕሩግን ክብሩ ዝሓለወን ክኸውን እንተተደልዩ፣ ብሓጺሩ ምልኣት ዝዓዘዞ ንክኸውን ብላዕሊ ኣምላኽ፣ ብታሕቲ ድማ ሰብ ዝማእከሉ ስልጣኔ ንምሕናጽ ድልዱል መሰረት ምንባር የድሊ። ኣምላኽ እንተዘይሃነጸ፣ ሃነጽቲ ንኸንቱ ይጽዕሩ። ሃገር ዝበሃል ከኣ ሓደ ክፋል መሬት ጥራይ ዘይኮነስ፣ ናይ ሓባር ተመክሮን መነባብሮን ታሪኽን ጉዕዞ ህይወትን ዘለዎ፣ ጥዑምን ሕሱምን፣ ውዑይን ዝሑልን፣ ሰናይን ግናይን ብሓባር ዝተቐበለን ብሓደ ዕላማ ዝማዕበለን ተኣሳሲሩ ዝደልደለን ህዝቢ እዩ። ስለዚ ንሰብን ንግድላቱን ነቲ ንቡር ሃለዋቱን ታሪኻዊ ኩነቱን ኣብ ግምት ዘእተወ ጉዕዞ ሃገር ጥዑይን ቅኑዕን ጉዕዞ ክንብሎ ንኽእል። ጉዕዞ ሰላም። ኣቐድም ኣቢሉ ብሰላም ዝሓድር ሰላማዊ ህዝቢ ከም ዘሎና ዘኪርና፣ ከም በረኸትን ሰናይን ምርኣይና ቅኑዕ እዩ። እንተኾነ ሰላም ክበሃል እንከሎ ውግእ ዘይብሉ ጥራሕ ማለት ኣይኮነን። ኣብ መንጎ ተጻረርቲ ወገናት ሚዛን ሓይሊ ብምሕላው ንዝርከብ ሰላም ዝርኢ እውን ኣይኮነን። ብመላኽን ዓብላልን ስርዓት ክመጽእ እውን ኣይኮነን። ሰላም ክበሃል ከሎ ብግቡእን ቅኑዕን ኣገባብ ንዝካየድ መደብ ፍትሕን ርትዕን ዝርኢ እዩ። ምእንቲ እዚ ኣብ ውሽጣዊ ርግኣትን ህድኣትን ዝተመርኮሰ እዩ። ሰላም ማለት ኩሉ ወገን መሰሉ ዝጭብጠሉን ብሕጋዊ መገዲ ግቡኡ ዝረኽበሉን እንክኸውን፣ እዚ ሰላም እዚ ክመጽእ ዝኽእል እቲ ንህብረተሰብ ዝሰርዐ ኣምላኽ ኣብ ዝህቦ ውሽጣዊ ስኒት እንክምስረትን በቶም ንፍትሒ ጸሚኦም ዝንቀሳቐሱ ሰባት ኣብ ግብሪ ንኽውዕልን እዩ። ንሰላም ኣብ ሓደጋ ዘውድቕ ግፍዕን ዘይፍትሓውን ኩነታት ክስዕርር፣ ቅንእን ትዕቢትን ዘይምትእምማንን ክነግስ እንከሎ እዩ። ዝኾነ ይኹን ሰብ መሰሉን ክብሩን ክትንከፍ ግቡኡ ክስእን ከሎ መሰረታት ሰላም ይሃምም። ከምኡ ፍትሒ ዝጽበዩን ብመንገዲ ሕጊ ዝድለዩን ዝተታሕዙን ብዝቐልጠፈ ፍትሒ ከም ዝረኽቡ ምግባር ንሰላም ድልዱል መሰረት ምንጻፍ እንክኸውን፣ ዝተደናጎየ ፍትሒ፣ ዝተነፍገ ፍትሒ ዝተባህለ እውን ንኸንቱ ኣይኮነን። መደብ ፍትሕን ሰላምን ብሓንሳብ ተቓንዩ ዝኸይድ እምበር ክነጻጸል ኣይክእልን። እቲ ሓውኻ ኣበይ ኣሎ ዝብል ዘናውጽ ሕቶ ዝለዓለ መቓልሑን ኣውያቱን ንብዓቱን ካብ ምድሪ ናብ ኣምላኽ ዝጠርዓሉ ኩነትን ብግልጺ ዝረኣየሉን ዝስምዓሉን ኮይኑ ኣሎ። መዛዘሚ። ትንሳኤ ክርስቶስ ብእንዝክረሉን እነኽብረሉን በዚ ዘመነ ትንሳኤ መበል 23 ዓመት ናጽነታ እንተኽብር ሃገርና ኣምላኽ ክባርኸልና፣ ሃገር ትንሳኤን ሃገር ተስፋን ፍቕርን ሃገር ፍትሕን ርትዕን ክገብረልና ክንጽልን ክንጽዕርን ናይ ኩሎም ወገናት መራሕትን ናይ ህዝብን ናይ ነፍሲ ወከፍን ግቡእ እዩ። ኣብዛ ሃገር እዚኣ ዘለዉ ምእመናንን ሰብ ጽቡቕ ድላይን ንሰላምን ንዘተን ንምርዳእን ከም ዝጽልዩ ንኣምን። ብስመይ ስለ ዝኣመንኩምዎ ክገብረልኩም እየ። ዮሃንስ ምዕራፍ 14 ቁጽሪ 13 ብዝበለና መሰረት ጸሎትና ንኸንቱ ከም ዘይኮነ ንፈልጥ። ስለዚ ሃገርና ነቲ ካብ ኣምላኽ ዝመጽእ ሰላም ጸሚኣ ከም ዘላ ርኡይ እዩ። ሰላመይ እሓድገልኩም ኣለኹ፣ ሰላመይ እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም ዝህቦ ኣይኮነን። ኣይትሸበሩ፣ ኣይትፍርሑ። ዮሃንስ ምዕራፍ 14 ቁጽሪ 27 ክሳብ 28። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ናይ ሎም መደብና ኣብዚ ደምዲምና ኣለና። ስለ ምክትታልኩም ነመስግን። ኣብ ዝመጽእ ምስ ካልእ ትሕዝቶ ክሳብ ንምለሰኩም ከዓ ሰላም ቅነ።